ሰላም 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 ቅዱሳን ኢየሱስ ክርስቶስ ወደ አምላክ ጎይታ እዩ ሎምን ትማልን ጽባሕን ዘለዓለም እዩ ኢየሱስ ክርስቶስ ትማሊ ሎሚ ጽባሕን ዘለዓለም ጎይታ እዩ እሱ ጎይታ እዩ ኢየሱስ ጎይታ እዩ ሎም ማልቲ ቃል አምላክ ሸርክ ገብሬ ቅዱሳን በዝሓለፍና እንተሓለፍና ኢየሱስ እሙን እዩ በቲ ጀማርን ጨራሽን ዝኾነ እምነትና እሙን እዩ ሓደ ግዜ ኣብ ቅድሚ ጎይታ ምስ መፀ ጣጣው ክንብል ኢና ገጽ ንገጽ ክንርአና ምስ ጎይታና መድሓኒና ኣምላኽና ንጉስና ሃሌሉያ ክብሪ ንዑ ይኹን መዝሙር ዳዊት 46 ፍቅዲ 10 هدئ بولو أمو أنا أملاك مخاني أستبولو فقراتي بزحلفكم تحلفكم بزحلفكم تحلفكم إيسوس قويتايو إيسوس كريستوس ود أملاك قويتايو بزحلفنا تحلفنا بزح نجر الله هدئ بلما أنا أملاك مخاني أستقبل أبقم كل عالم أبقم كل حزبتات كملاقي السو أملاقي السو بعد سلطاني السو قويتايو قويتا قوتيو بحلفي أب قويتا مسيخن محدش ببزح نجر تحالفا بشجر نهيك أدم كاني نقويتا مستحم كايو فقرو منفس قدس فقرو مسجلس ألكا بقى هو تسيو كالي إلن أب إيساياس 59 فقدي 10 شعات قبل سألا إقوى كم وحز دريغو تمسع تنفاس إجزابير كسوكو يبل سألا إقوى كم وحز دريغو تمسع تنفاس إجزابير كسوكو يبل إيسوس كريستوس ود أملاك قويتايو بزحالفنا نحلف أملاكنا هياويو أملاكنا دريئي دسمع دزاربيو أملاكنا هياويو كله زغل سلازي أب إيساياس 10 شعات سألا إكوا كم وحيز دريقو تمسع تنفاس إجزابير كسوكوي ኢየሱስ ክርስቶስ ወደ አምላክ ወይታዩ ስለዚህ ቅዱሳን አጀኹም አምላኽና ኡሙኒ እቲና አምና አምላኽ ኡሙኒ ሃሌሉያ ክብሪና አምላኽ ይኹን ክብሪና አምላኽ ይኹን አብ ሮሜ خاني معرف شو منتك بسلاسان حدن أتحزنا كنبوبن خلينا إيسوس كريستوس ود أملا قويتايو هالليا مبارسي بزعبا إزي نجرزي انتاي كنبلينا أملاخ مسانا كاب كنخ منيو زك أو منا اتنودو كام انت كلنا احليفو ذهبنبر زين حافو كميدا مسء كله زيهبنا يسوع كريستوس ود أملاك ويتايو نتم حريات أملاك سي زخصم منيو أملاك يوزز داغ إزي 34 كا إتي زخنن منيو كريستوس إيو أتزومته إرّي كموتات وقازي تنسي أبيه من أملاك كوينو مئنتانا زلمن زلو إيو سلازي أخواتي كريستوس كل جزي داس واي قال أملاك نحزال لنا كمتي أب إفشن معرف شدشته دبلنا أزوار أملاك نتي صالة أي أبو أمرنا دواقع أبو أمره يواقع بدقي يواقع سيف إجزابير كان العلالنا سيف إجزابير قال إجزابير يمواقعنا أب إفشن معرف شدشته كفقد عسرته دول أمبو أزوار أملاك اللبس بمنفس كنكون قال أملاك
ሴፍ ናይ እግዚአብሔር ክንሕዝ ንጸላኢ ቦጌርና ክንቆርጾ ካብቲ ድውርወር ዘበለ ምድሓን ላኻን መተቕፍሰ ለበሽን ናይ ምድሓና ቁራዕቲ ከኣነ ክንገብር እሱ ከኣኒ ንክርስቶስ ከዓ ክንለብሶ ኣለና ኢየሱስ ክርስቶስ ወዲ አምላክ ጎይታ ስለዚ አጆና ቅዱሳን ቃል አምላክ ግን ማሓት ጸላኢ ክውረርካ ከሎ በት ቃል አምላክ ጌርካ ተፍርሶ ዕርድሳት ጸላኢ ማለት እዩ ጸላኢ ዝዓረወ ዘበለ ብቃል አምላክ ጌርና ኢና ነፍርሶ ቃል እግዚአብሔር ህያው እዩ ቃል እግዚአብሔር ካብ ክልተ ዘአፉ ዝበልሕ ሴፍ እዩ ኣብ ሂብሩ ምዕራፍ 4 ፍቅዲ 12 ከምኡ ይብል ኢየሱስ ክርስቶስ ወዲ አምላክ ጎይታ እዩ ስለዚ አጆና አጆኹን ብዝሓለፍና ተሓለፍና ህያዊ በቃ እግዚአብሔር ህያዊ ብሕብረት ክንመጽእ ከለና ጥዑም ኣብ መንጎና ይግለጽ ይኽብሩ ብውልቅና ከኣኒ ኣብ ገዛና ምስኡ ክንፈልጦ ኣለና ቃሉ መድሰይ ክንገብር ኣለና መንፈሱ ንክርስቶስ ከነምልኾ ኣለና ክንጾም ኣለና እግዚአብሔር ህያው እዩ ብውልቅን ብሕብረት ከም ቸርች ብውልቅ ከኣኒ ንዕኡ ክንለብሶ ኣለና ንክርስቶስ ክንለብሶ ቃሉ ኣብ ውሽጥና ጸላኢ ክስንዱ ከሎ ቃሉ ካብ ውሽጡ መዚዙ መንፈስ ቅዱስ ኣውፅዩ ኣብ ክንዳና ዝዋጋእ ሴፍ እግዚአብሔር ስለዚ አጆኹም በርትዓ ተወስኡ ክርስቶስ ክመጽእ እዩ ኣብ ቅድሚ ጎይታ ከዓ ኩላህና ኣብ ቅድሚ መድሓኒና ንጉስናን ጠጠው ክንብል ኢና ብክብሪ ምስ ጎይታና መድሓኒና ዓለምን ፍትወታን ኩላ ክትሓልፍ እያ ስለዚ አጆኹም ቅዱሳን ብጣዕሚ ድፈትወኩም ደይ ተቐበልኩም ክርስቶስ ደይ ተቐበልኩን እዚ ጎይታ ዚስ ኣነ ኣይፈልጦን እንድሕሪ ትብላ ትብልልኹም ቃል አምላክ ይብል ኣብ ሮሜ ምዕራፍ 10 ካብ ፍቅዲ 9 ከተንብብዎ ትኽእሉ ኢኹም ብልብካ ተኣሚንካ ብኣፍካ ተኣመንካ ክድሕን ኢኻ ይብል ብልብካ ተኣሚንካ ብኣፍካ ተኣመንካ ክድሕን ኢኻ ስለዚ ንጎይታ ከም ውልቂ መድሓኒኹም ተቐበልዎ ናይ ሕብረት ቤተክርስትያን ደለፍቲ ከባቢኹም ተልዩ ከኣኒ ኬዳ ኪዱ ደይትፈልጥዎ ንጎይታ ተኾንኩም እንድሕሪ ደይትፈልጡ ኮንኩም ኣበይ ከም ዘሎ ሕብረት ኮንታክት ግበሩኒ ኣብ ዝኾነ ይኹን ሃገር ደሌ ኮኔክት ገብረኩም ይኽእል ኣብቲ ሕብረት ኣብ ጥቓኹም ዘሎ እንድሕሪ ጸሎት ደልየኩም ኮይኑ ደውሉልና ጸሎት እንድሕሪ ትደልዩለኹም ጎይታ ይፈትወኩም እዩ ደይፈለጥኩሞ ንጎይታ ደይፈለጥኩኖ ንጎይታ እንድሕሪ ልኽን ንዑና ጎይታ ንዑና ቤት አምላክ ጎይታ ይፈትወኩም እዩ ጎይታ ፍቅሪ እዩ ሰብ ዓቕሙ ጥራይ ይኽበካ ድኽእል እግዚአብሔር ግን አንኮንዲሽናል ፍቅሪ እዩ ዘለዎ ገደብ ደይብሉ ፍቅሪ ናይ እግዚአብሔር ፍቅሪ በቃ ናይ ሰብ ሊሚት ጉድብ እዩ ናይ አምላክ ፍቅሪ ግን ገደብ ዘይብሉ ፍቅሪ እሞ ብጣዕሚ እዩ እግዚአብሔር ድፈትወኩም ንዑና ጎይታ ንዕነና ጎይታ ትሪኡ ኣለኹም ዝዓለም ቅልውላውያ ምስ ጎይታ ግን ዕረፍትሎ ኣብቲ ጎይታ ደለዎ ዕረፍትሎ ኣብቲ ኢየሱስ ደለዎ ዕረፍትሎ ኣብቲ መንፈስ አምላክ ደለዎ ሓርነት ኣሎ እግዚአብሔር የፍቅረኩም ኢየሱስ ክርስቶስ ወዲ አምላክ ጎይታ እዩ ክብሪና ኣብ ወልድ መንፈስ ቅዱስ ይኹን ስጋዕ ንራኸብ ብሰላም ቀኒ ሳብስክራይብ ከአግበሩ ሳብስክራይብ ግበራ ሸር ግበሩዎ እዚ ክስታይ ጎይታ ደይፈለጣ ዓድምዎም ኣብ ቤት አምላክ ትፈልጥዎም ተለው ሒዝኩሞም ምፁ ንዑ ጎይታ ባዕሉ ክራኸበኩም ሰብ ደሊኹም ኣይኮንኩም ትመፁ ንጎይታ ደሊኹም ኢኹም ትመፁ ጎይታ ክራኸበክን እዩ ንዑ ደሊኹም ንጎይታ ደሊኹም እንድሕር መፂኹም እወ ከመይ ዝበሉ ኣሕዋት ኣለው ኣብ ቤት አምላክ ግን ንጎይታ ደሊኹም ንዑሞ ጎይታ ከኣኒ ክራኸበኩም እዩ ኢየሱስ ጎይታ እዩ ቻው ስጋዕ ንራኸብ መሊስና